ዝዓመምካዮ ንጥፈታት ብልጫታቱን ድኽመታቱን ክትፈልጥ፣ ብኡ መንጽር ድማ ናብ መንገዲ ዓወት ንኽትከይድ ምእንቲ ገምጋም ክትገብር ወሳኒ እዩ። ስለዚ ድማ ዕቱብን ልክዕን ገምጋም ምክያድ ጽፉፍን ግብራውን ውጥናት ክትቅይስ ስለ ዝሕግዝ ኣገዳስነቱ ዕዙዝ ይኸውን። ሰሙናዊ ሓተታ ኣብዚ ጉዳይ እዚ ኣተኪሩ ኣሎ፣ ብመልክዕ ጸብጻብ ክቐርብ እዩ። ኣብዚ ናብ ሓድሽ ዓመት እንሰጋገረሉ ዘለና ናይ ገምጋምን ውጥንን ዕለታት፣ ጽላት ብጽላት ዝተተግበረ ዕዮታትን ዘረጋገጾ ዕብየትን ብዝምልከት ዕቱብን ልክዕን ገምጋም ምግባር፣ ንመጻኢ ጉዕዞ ሓይልን ድርኺትን ዝፈጥር ተመክሮ ብምቕሳም፣ ጽፉፍን ግብራውን ውጥናት ክትቅይስ ዘኽእል ብምዃኑ፣ ኣገዳስነቱ እምብዛ ዕዙዝ ከም ዝኾነ ሰሙናዊ ሓተታ ገሊጹ። እቲ ጽፉፍ ውጥን ንለውጥን ቀጻሊ ዕብየትን ብዝብል ኣርእስቲ ዝተዳለወ ሓተታ፣ ህዝቢ ኤርትራ ሳላቲ ዘኹርዕ ናይ ዓያይነትን ርእሰ ምርኮሳን ባህሉ፣ ዓመት መጸ ኣብ ዝበረኸ ኣርከን እናሓኾረ ናብ ኣጸደ ራህዋን ቀጻሊ ዕብየትን እናቐረበ እዩ ዝኸይድ ዘሎ ድሕሪ ምባል፣ እቲ ዛጊት ተፈጺሙ ዘሎ ልምዓታዊ ቅያታት ንዝያዳ ስራሕ ወኒ ዘስንቕ ተወሳኺ ረቋሒ ከም ዝኾነ ኣብሪሁ። ምስጢር ምዕባለ ንስራሕ ዝተዓደለ ኣእምሮን ኣእዳውን እምበር ካልእ ከም ዘይኮነ ዘመልከተ እቲ ሰሙናዊ ሓተታ፣ የግዳስ ሕልናን ተበግሶን ውጽኢት ክህልዎ ዝጠልቦም ኣገደስቲ ረቋሒታት ከም ዘለዉ፣ እቲ ጭቡጥ ለውጥን ምዕባለን ዘረጋግጽ ኣድማዒ ስራሕ እቲ ኣብ ጽፉፍ ውጥንን ሜላታት ትግባረን ዝምርኮስ ከም ዝኾነ ኣነጺሩ። ጽፉፍ ውጥንን ሜላታት ትግባረን መጻሕፍቲ ስነ ምሕደራ ተወኪስካ ብቐሊሉ ከተረጋግጾ እትኽእል ውዱእ ፍልጠት ኣይኮነን ዝበለ እቲ ሓተታ፣ ብቐንዱ ካብ ብልጫታትን ድኻማትን ሕሉፍ ተመክሮ ስለ ዝምንጩ፣ ሕሉፍ ዕዮ ኣብ ምግምጋም እምበኣር፣ ሓሳብ፣ ማልን ጥበብ ትግባረን ንዘጣመረ ጸጋታት ምዕባለ ብተለካዒ ኣገባብ ብደቂቕ ፈቲሽካ፣ ኣድማዕነቱን ሕጽረታቱን ብምግንዛብ መመሓየሺ ሓሳባት ምፍልፋል ከም ዘድሊ ኣገንዚቡ። እቲ ሰሙናዊ ሓተታ መወዳእታ፣ ኣብ ዝተፈላለያ ትካላትን ኣብያተ ጽሕፈትን ዝርከቡ ሓለፍትን ሰራሕተኛታትን እምበኣር፣ ኣብ ዝመጽእ ሓድሽ ዓመት ካብቲ ዝጸንሐ ዝበለጸ ስሉጥን ውጽኢታውን ምሕደራ ንምርግጋጽ፣ ማሕበራዊ ኣገልግሎታት ዝያዳ ንምስፋሕን ንምምዕባልን፣ ሰብኣዊ ጸጋታት ንምስልጣንን ብኣድማዕነት ንምውሳእን፣ ከምኡውን ናይ ምግባር ተኽእሎታትን ዓቕምን ንምሕያል፣ በዚ መንገዲ እዚ ድማ ናብ ዝለዓለ ደረጃ ኣፍራይነት ንምምጥጣር ዘኽእል ጽፉፍ ውጥንን ሜላታት ትግባርን ምሕንጻጽ ከም ዝሓቶም ኣስሚሩሉ።